እዙይ ሬድዮ ኤረና ድምፅ ራዲዮ ኤረና እዩ። አማይት ኤርትራውያን ስደተኛታት ኣብ ከባቢ ሽረ ከም ዝተኣስሩ ኮሚሽነር ስደተኛታት ሕብራት ሃገራት አረጋጊጹ። ኣብ ዓበይቲ መድረኻት ዓለምና ወርልድ ቱር ቲም ናይ ዝቀዳደሙ ብዝሒ ኤርትራውያን 5 ተበፂሑ። ኣብ ስዑድ ዓረብ ኣብ ከባቢ ሓይሊ ኣየር ሓያል ነጥጊ ኣጋጢሙ። ዜና ብዝርዝር ኣብ ዝሓለፈ ሰሙናት አማይት ኤርትራውያን ስደተኛታት ኣብ ከባቢ ሽረ ከም ዝተኣስሩ ኮሚሽነር ተጸዋዒ ስደተኛታት ሕብራት ሃገራት ፊሊፖ ግራንዲ አረጋጊጹ። ኮሚሽነር ግራንዲ ብ13 ሐምለ ዘውፅኦ መግለጽ መሰረት UNHCR ብዛዕባቲ ኣብ ልዕሊ ስደተኛታት ዝተፈጸመ ጃምላዊ ማእሰርቲ መብርሂ ክወሃቦ ኣብ መቐለ ንዝርከቡ ሰበስልጣን ተወኪሱሎ። ኣብ ማዓስከራት ማይ ዓይንን ዓዲ ሓርሽን ኣብ ልዕሊ ዝነበሩ ኤርትራውያን ስደተኛታት ሕነ ናይ ምፍዳይ መጥቃዕታት ይፍጸም ከም ዘሎ ዝገልጽ ጸብጻባት ከም ዝበጽሖ ዘመልከተት ኮሚሽነር ክልላዊ መንግስቲ ትግራይን ፌደራላዊ መንግስቲ ኢትዮጵያን ነቲ ጉዳይ ከጻሪዎ ሓቲቱ። ኣብ ክልል ትግራይ ኣብ ዝነበረ 4 ማዓስከራት ስደተኛታት ተዓቂቦም ዝነበሩ 10,000 ኤርትራውያን ግዳያቲ ኣብ ትግራይ ብኩሉ ወገን ዝተወልዐ ኩናት እዮም ኮይኖም። መንግስቲ ኢትዮጵያ ካብ ማዓስከራት ትግራይ ሽመልባን ሕጻጽን ዝተመዛበሉ ስደተኛታት ኤርትራ መጽለሊ ዝበሎ ሓድሽ ማዓስከር ኣብ ክልል ኣምሓራ ኣብ 28 ሰነ ከም ዝቆመ ይርስዓን። ኣብ ትግራይ ብዝተፈጥረ ጸጥታዊ ኩነታት ማዓስከራት ምስ ተዓጽወ ስደተኛታት ኤርትራ ናብቲ ኣብ ሰሜን ጎንደር ከባቢ ዳባት ኣብ ዝተኸፍተ ኣሳት 20,000 ሰባት ከተኣናግድ ይኽእል ዝተባህለ ዓለም ዋጭ ዝተሰመየ ማዓስከር ንምግዓዞም ከም ዝተወሰነዩ መንግስቲ ኢትዮጵያ ኣፍሊጡ። ቁጽሪ ናይቶም ኣብ ወርልድ ቱር ቲም ተጠኒፎም ዝወዳደሩ ኤርትራውያን ፕሮፌሽናል ተቐዳደምቲ 5 ተበፂሑ። ኣብዚ ዓመት እዚ ብ3 ኤርትራውያን ዝጀመረ ብዝሒ ናይቶም ምስ ናይ ዓበይቲ ክለባት ዓለምና ወርልድ ቱር ቲም ዝወዳደሩ ኤርትራውያን ተቐዳደምቲ ናብ 5 ከም ዝደየበ ዝግለጽ ዘሎ ንዝሓለፈ 1 ዓመትን መንፈቕን ማልያ ዶብ ኣፍሪቃዊት ኮንቲነንታል ክለብ ኮቤካ ለቢሱ ክቀዳደም ዝጸንሐ ሄኖክ ሙሉ ብርሃን ካብ ዝመጽእ ሓድሽ ዓመት 2022 ጀሚሩ ናብታ ዓባይ ክለብ ኮቤካ ኔክስት ሃሽ ክሰጋገር ምዃኑ ጋንቱ ብ13 ሐምለ ድሕሪ ምግላጽ እዩ። ወዲ 21 ዓመት ሄኖክ ነዚ ጉዳይ ኣመልኪቱ ብዝሃቦ ቃል ፋልማይ ፕሮፌሽናል ውዕል ክኽትም ብምኽኣለይ ኣመና ሕጉስ እየ። ምኽንያቱ ወዲ 17 ዓመት ኮይነ ኣብ ኤርትራ እናተወዳደርኩም ከለኹ ትሒዘ ናይ ወትሩ ሕልመይ ስለ ዝነበረ ክብል ጠቒሱ። ብሓፈሻን ስድራ ቤተይ ብፍላይ ድማ ንወላድየይን ሓወቦይን ብዝገበሩለይ ሓገዝ የመስግኖም ዝበለ ሄኖክ ብፍላይ ወላድየይ ኣብ ልዕለይ እምነት ስለ ዘንበረ ነፍሲ ወከፍ ሰብ ሓደ መዓልቲ ፕሮፌሽናል ተቐዳዳማይ ክኸውን እዩ እናበለይ ዛረበለይ ነይሩ ክብል ተዛሪቡ። ሄኖክ ብዘይካዚ ወላድዩ ኣብ ኤርትራ ካብ ዝወዳደረሉ መድረኽ ቦኺሩ ከም ዘይፈልጥን ቪዛን ተዝረክብ ድማ ኣብ ኤሮፕ ኣብ ዝገብሮ ውድድራት እውን መጺኡ ክዕዘቦ ከም ዝኽእልን ናብ ወርልድ ቱር ቲም ድሕሪ ምጥርናፉ ገሊጹ። እቲ ኣብ ዓበይቲ መድረኻት ቅድድም ብሽክለታ ብዙሕ ዓወታት ክጎናጸፍ ትጽቢት ዝግበረሉ ኤርትራዊ ፕሮፌሽናል ተቐዳዳማይ ሓወቡኡ ንዝገበረሉን ዝገብረሉ ዘሎ ፋይናንሳዊ ደገፍ ብፍላይ ደገፍቱን ብምልኦም ኤርትራውያን ድማ ወትሩ ስለ ዘተባብዕዎን ብሓፈሻ ምስጋና ይብጽሐዮም ኢሉ። ኣብዚ ዓመት እዚ ኣብ 29 መድረኻት 4253 ኪሎ ሜትር ዝተጓዓዘ ተቐዳዳማይ ንክለብ ኮቤካ ኣካየታ ኣሰልጠንታን ተቐዳደምታን ኣብ ኤሮጳ ንኽወዳደር ደረጃኡ ንኽዕብን ሕልሙ ክውን ንኽገብርን ዕድል ስለ ዝኸፈትሉ ኣመስጊኑ። ላዕለዋይ ሓላፊ ወርልድ ቲም ኮቤካ ኔክስት ሃሽ ዳግላስ ራይደር ብወገኑ ሄኖክ ከመዝግቦ ብዝጸንሐ ብሉጽ ውጽኢታት ኣመና ከም እተመሰጡን ፕሮፌሽናል ውዕል ንኽህብዎ ከም ዝደረኾምን ገሊጹ። ኣብዚ ዓመት እዚ ጥራይ 3 ግዜ ኣብ ፖድየም ዝደየበን ኣብ 8 መድረኻት ድማ ንውድድሩ ምስ ቀዳሞት ብሉጻት 10 ተቐዳደምቲ ኮይኑ ዝፈጸመን ሄኖክ ተደራራቢ ዓወት ከመዝግብ ብምጽንሑ ካብ ኮንቲነንታል ቲም ወርልድ ቲም ከዓቢ ልዑል ተኽእሎ ከም ዘሎ ኣቐዲሙ ክግለጽ ጸኒሑ እዩ። ኣብዚ ዓመት እዚ 3 ኤርትራውያን ማለት ኣባል ፈረንሳዊት ክለብ ኮፊዲስ ናትናኤል ብርሃነ፣ ኣባል ካዛክስታናዊት ክለብ ኣስታና ፕሬምየር ቴክ መርሃዊ ቅዱስን ኣባል ኣሜሪካዊት ክለብ ትሬክ ሴካፍሪዶ ኣማኒኤል ገብረ እግዚኣብሔርን ብደረጃ ወርልድ ቱር ክነጥፉ ጸኒሖም። ኤርትራዊ ኪላ ሽኳ ቢንያም ግርማይውን ምስ ቤልጅማዊት ወርልድ ቱር ቲም ኢንተርማርሽ ዋንቲ ጉበርት ማቴሪያውክስ ክጽንበር ተሰሚዑ ብምህላው ኣብ 2022 ዓመተ ምህረት ቁጽሪ ኣብ ወርልድ ቱር ቲም ተጠርኒፎም ዝወዳደሩ ኤርትራውያን ተቐዳደምቲ ካብ 3 ናብ 5 ዓሪጉ ይርከብ። ኣብ ጸለምቲ ኣፍሪቃውያን ካብ ሓንቲ ሃገር ኣብ ሓደ ዓመት ክንዲ ዝኣክል ብዝሒ ፕሮፌሽናል ተቐዳደምቲ ኣብ ወርልድ ቱር ቲም ክነጥፉ እዚ ናይ ፈለማ እዩ።
ኣብ سعود عرب ኣብ ደቡባዊ ምብራቕ ከተማ ሪያድ ኣብ ዝርከብ ከባቢ ሓይሊ ኣየር ሓያል ነጥጉ ከም ዘጋጠመ ኣሶሺየትድ ፕሬስ ሓቢሩ። እቲ ነጥጉ ሓያል ባርዕን ትክን ከምኡ ድማ ንሰዓታት ዝቐጸለ ምፍንጃራት ከም ዘስዓበ ተገሊጹ። ተኸዚኑ ዝነበረ ኣጽዋራት ተፈንጅሩ ዝበለ ኣፈኛ ሰራዊት سعود عرب ብርጌደር ጀነራል ቱርኪ አልማሊኪ መበገሲኡ ሓደጋ ምዃኑ ፍሊጡ። ኣብ ሰብ ዝበጽሕ ጉዳት ከም ዘይለውን እቲ ጀነራል ጠቒሱ። ይኹን እምበር ኣብ ኣጽዋራት ይኹን ካልእ ንብረት ዘስዓቡ ዕንወት ኣየመልከተን። እቲ ምፍንጃራት ኣጽዋራት ዘጋጠመሉ ከባቢ ኣብ ጥቓቲ ሓደ ካብ ዓበይቲ መደበራት ሓይሊ ኣየር سعود عرب ዝርከብ ካርጂ ከባቢ ኮይኑ ሚሳይላት ዝርከቦ ዝተራቐቐ ጽዋር ዝዓጠቐ ኣሳት 2500 ብዝሒ ዘለዎ ሰራዊት ኣሜሪካ ዝርከበሉ ማዓስከር እዩ። ዜና ኣብዚ ይፍጸም። እዚ ሬድዮ ኤረና ድምፂ ራድዮ ኤረና እዩ። ዕድመ ዓማፅ ዝነውሐ ኣይባሓይሉን ብድኸምና ብይርጋለም ፍስሓ ሬድዮ ኤረና ደጊም ኣብ ታሪኽና ምስ ኢትዮጵያ ኣብ ኩናት ዝኣተናሉ ጊዜ ቀዳማይ ካልኣይ ሳልሳይ እናበሉ ዝጽብጸቡ ሰነዳት ምብርካቶም ኣይተርፍን እዩ። እቲ ፍልልይ ኣብ ገሊኡ ብደረጃ ህዝቢ ኣብ ገሊኡ በድሌትን ምድንጋርን መራሕቲ ኣብቲ ዝሰዓበ ኸዓ ብውልቀ መላኽን ትእዛዛቱን ዝተኻየደ ምዃኑ ጥራዩ። መንግስትነት ዘይተላበሰ ቀይድ በተኽ ስርዓት ዲጊርዎስ ዝተገደደ ሰራዊት ብዘይገድስ ግን ስም ህዝብን ሃገርን ምጥቃስ ኣይተርፍን። ሓንቲ እምኒ ደጊማን ተዓንቂፋትካ ንስኻ ኻ እምኒ ዝብል ኣባህላ ኣበይ ከም ዝምድበና ንዑ ንግደፈሉ። ወዲ ዓሻስ 2 ጊዜ ይጽፋዕ በይናይ ወገኑ ከም ዝምልከተና ንምምዛን ግን ገና ዝተረፈና ጊዜ እውን ኣይሞተን። ኤርትራ ከም ህዝብን ሃገርን ኣብቲ ዘይብመንፈዓትካን ሕመቕካን ብዕድል ዝተፈጠርካሉ ኸባቢ ሓዊ ካብ ምጥፋእ ሓዊ ምቅጻል ናይ ዝቐሎ ፍጡር ኣብነት ምዃን ኣይናይጥዕናን። ኩናትን ህልቂትን እምበር ሰላምን ሩፍታን ውሕስነት ዘይፈጥረሎም ሰባት ኣብ መሪሕነት ጸብለል ኢሎም ምርኣይ ሕማቕ ዕድል ጥራይ ኣይኮነን ኩን እዩ። ባሩድ ኣጽዋር ከም ኦክሲጅንን ከም መድሓኒትን ፋሶምን ዝሓስቡ መራሕቲ ዝገብርዎ ጻዕሪ ኣብ ምድሪ ሲኦል ምፍጣር ኮይኑሎ። ዋይዋይታን ኡይታን መምስ ናፈቑ ዝኣጐድዎ ሓዊ ትንፋስ ህዝብን ደቂ ህዝብን ይወስድ ኣሎ። ኣብዚ እዋን ዝበኣሰ ስቓይን ሞትን ኮይኑ ዘሎ ወቕቲ ምእንቲ ህዝብን ሃገርን ንእስነተይ ኣካላተይ ኣሕዋተይን ኣሓተይን መጻምተይ ውላደይ መትዓቢተይ ሂበ እንታይ ከም ዝወስደለይን ማዓስ ከም ዝዛዘምን ኣብ ዘይፈልጦ ገድሊ ንንጹር ዕላማ ንሱ ድማ ብናጽነት ሃገርን ሓርነት ህዝብን ምዃኑ ኣሚነ የተጋዲለ ኢሉ ዝሓስብ ወዲ ኤርትራ ዓዲ ስደቱ ኮይኑ ነተግባራቲ ኣብ ኤርትራ ዘሎ ስርዓት ከጸባበቕ ምርኣይ ዘደፋፍር እዩ። ዝሕምምን ተስፋ ዘስእንን እውን እዩ። ንዕላማን ዋጋን ገድሎም በቲ ድሒሩን ዝሰዓበ ህልቂት ህዝቢ ከወግዱ እንተወሓደ ኸዓ ክቃወሙ ብዘይመኽኣሎም እሞ ባዕሎም ከም ዘበላሸውዎ ከመይሉ ክረኣዮም ይኽእል ከም ዘየሎ መርዳእ ያቤኒ። ሓደ ምእንትቲ ተጋደልቲ ኤርትራ ከቢድ ዋጋ ከፊልናሉ ዝብልዎ ሓርነት ንምጽዋዩ ዝኸብድ ህይወት ዘሕለፈ ሰብ ኣብታ ከም ሃገር ዘቖመ ዓዱ ቀሲኑ ክነብርን ብሰላም ወፊሩ ኸኣቱን ዘይምኽኣሉ ቀዳማይን
ዓብይን ምልክት መጥሓስ ክብርታቱን ምብኻን ዋጋታቱን ምዃኑ ክሪኦ ዘይደልን ዘይክእልን እንታይ ኮይኑ እዩ? ከመይ ልዩ ኣብ ቦታ ስደቱ ኮይኑ ብዛዕባ ምእንቲ ኤርትራን ንህዝባ ከፊለዮ ዝብሎ ዋጋን ክዝርዝር ዘይሓፍር ርዩን ሰሚዑን ከበቅዕ ዘይረኣየን ዘይሰምዕን ብምምሳል ብዘንገሶ ስቕታ በቲ ሓደ ምብላዕ ምብልዑ ዝብዕ ዓድና ይብልዓዮ ብዝመስል ኣመለኻኽታ ንመላኺ ብምሕብሓቡ ኸዓ በቲ ካልእ ዝፈጠሮም ጐዳጕዲ ዝሰርሖም ሓጹራት ዘስፈኖም ራዕድታት ሓዲጉ ወትሩ ኣዋዲ ወትሩ ዘሕለፈ ኩሉ ዝዓመመን ክኸውን ዝፍትን ደጋፊ ዓመፅ ፀዋዒ ጽንተት ስደተኛ ተጋዳላይ ንሃገርን ንሰማዕታትን እቲ ቀዳማይ ጠላሚኦም ንሱም ምዃኑ መን ክሳብ ዝነግረዩ ኣብ ጓይላ ዓማጺ ከኸድድ ንሪኦ። ሬድዮ ኤረና እቲ እዋን ተምሃሮ ካልኣይ ደረጃ ብፍላይ እኳ ተምሃሮ ናይተን ካብ ዶብ ኣመና ርሑቓት ዘይነበራ ከተማታት ብቐጥታ ኣብቲ ውግእ እውን እንተዘይተሳተፍና ካብ ትምህርቲ ወጻኢ ኣብ ዝነበረ ጊዜና ምስተን ኣሃዱታት ኣብ ዝተኣሳሰር ንጥፈታት ጽሙዳት ዝነበርናሉ እዋን ማለት እቲ ብምኽንያት ዶብ ምስ ኢትዮጵያ ዝተፈጥረ ግጭት 1998-2000 ዝነበረሉ እዩ። ብፍላይቶም ኣብ ድራማ፣ ስነ ጽሑፍ፣ ሙዚቃን ቀዳማይ ረድኤትን ዝኣመሰለ ክለባት ዝተጠርነፍና ተምሃሮ ካብ ምዝንጋዕ ነተን ኣብ ከባቢና ዝዓረዳ ኣሃዱታት ክሳብ ምክንኻንን ምልጋስ ደምን ንውግኣት ዝኸይድ ቀጥታዊ ንጥፈታት ነበረና። ክንድኡ ዝብራኺኡ ወኒ ዝያዳ ክትዓይ ምድላይ ዝበለጸ ክትህብ ምብሃግ ብሓፈሻ እቲ ኩሉ ከም መንእስያት ዝነበረና ነገራት ምስ ንእስነትና ዘብለየ ስርዓት ንኽንርድኦ ደንጉና እምበር ንምጉዳምን ምድናንን ተካእቲ ምዕጣቑ ቁልዒ ነይሩ። ሓደ ጊዜ ኣብተን ካብ ቅድመ ግንባር ፍንትት ኢለን ዝነበራ ኣሃዱታት ምምላእ ፎርም ኣባላት ይካየድ ነበረ። ዝኽረይ ዝበርበራ ዕላል ናይ ሓንቲ ፍጻሜ ድማ ኣብ ሓንቲ ካብተን ኣሃዱታት ዘጋጠመት እያ። እቶም ወተሃደራት ተርኦም ሓልዮም ሓደ ድሕሪ ሓደ ናብታ ምዝገባ ዝካየደላ ዝነበረ ክፍሊ እናኣተዉ መስርሕ ምምዝጋብ ቀጸለ። ኣብ መንጎ ግዳ ንተመዝጋባይን መዝጋበን ዘየሰማምዕ ነጥቢ ስለ ዝተፈጥረ ጭቕጭቕ ተላዕለ። ኣብ ጉዳይቲ በዓል ተራ ገለ ዝርዝራት ምስ ተመዝገበ ኣብታ ተጋዳላይ ዲኻ ኣገልግሎት ትብል ሕቶ ድማ እዩ እቲ ጸገም ዝጀመረ። ተጋዳላይ ዶ ኢልካኒ ሓቲቱ መዝጋቢ ብነድሪ። ወይለካ መሊሱ ተሓታቲ እሞ ናይ መዓት ተጋዳላይ ኢኻ ኣብለካ ኣለኹ። ሕቱኡ ደገመ ተሓዝ መዝገብ 1995 ኮይለካ ተሓታት ብወገኑ ኣታወዳኣነ የላ ግጽ የለኹን ሰርሕ ኣለኹ ኣስራሐኒ ብርዒ ኣብ ልዕለቲ ዝምዝግበሉ ዝነበረ ገዚፍ ደብተር ሰው ኣቢልዎ። ኣነ እውን እኮ ላገጽ የለኹን ሓቂ ዝነግረካ ዘለኹ
በንጻርቲ ዝሪኦ ዝነበረ ንድሪ ህድእ ኢሉ መለሰ። ተጋዳላይ የት ብለን ኣለኻ? ናይ 95 ተጋዳላይ ከ የለን። ኮነኢልካ ክትፅየቕ ደሊኻ እምበር ኣገልግሎት ምዃንካ ጠፊእካ ኣይኮነን። ክንደይ ዙርያኻ? ኣነ ኣገልግሎት ኣይኮንኩን። ኣገልግሎተይ ወዲየ ናብ ገዛይ ተመሊሰ ምንባረይ እስኻ እውን ትፈልጥ ኢኻ። ሕጂ ግን ብሓድሽ መፅእ ኣለኹ። ሃገራዊ ኣገልግሎት ኮይኑ ኣይኮንኩን፣ ጋደለ እየ ዘለኹ። ተጋዳላይ ከ እየ። ኣንዊሑ ተዛሪቡ። ምናልባት እውን ናይ መወዳእታ ነዚ ፍጻሜ ከምዚ ዘርዚሩ ዘሎ ገይሩ ዘዕለለኒ መንእሰይ እቲ ጉዳይ ንዕኡ እውን ዝምልከቶ ነበረ እሞ ብሓሳባት መዘንኡ እናተሓበነ እዩ። ጽቡቕ ገይሩ ይስሚዕዎም። እቲ ተጋዳላይ ኣገልግሎት ዝብልኮ ኣብቲ ወረቐት ማለት ኣብቲ መዝገብ ጥራይ ዝሰርፍ ከይመስለኪ ናይ ኣዝዩ ብዙሕ ፍልልያት ምኽንያት እዩ። እዚ ብወረቐት ዝጅምር ፍልልይ ኣብ መዓልታዊ ናብራና እዩ ዝትግበር። እዛ ሓውና ኸዓ ተጋዳላይ ሎሚ እንቲ ክምዝግብሉ ኢልዮ ከምኡ ገይሩ ዝብል እምነት የብለይን። ነቲ ነገር ዘለዎ ዝተፈለየ መለኻኽታ ክገልጽ ስለ ዝደለየ ይመስለኒ። ወሲኹ ነዛ ኣጋጣሚ እናኽዝክራ ምስኣ ሓቢራ ትዝ ትብለኒ ድሒራ ዘጋጠመት ናይ ገዛእ ርእሰይ ተጓንፎ ነይራ። ኣብ ኣስመራ ተመዲብኪ ዕድል ጌርኪ ኢሉን ንመቕረብ በዓል ስልጣን ተጋዳላይ ሓቂ እዩ። ኣነ እውን ምንም መጓዓዝያን ቀረባትን ዘይብሉ ርሑቕ ቦታታት ካብ መምዳብ መድሓነይ ሕጉስቲ እየ ነይረ። ተረባሒት ናይ ዝዕድል ክኸውን ክሕግዘኒ ዝኽእል ሰነዳት ኣብ ምእካብ እውን ነጢፈ እየ። ኣብ መወዳእታ ኸዓ ኣብቲ ሽዑ ዝሓሸዩ ዝበሃል ዝነበረ ቦታ ተመዲበ። እዚ ማለት ግን ካብቲ ዝኸፍአ መድሓን እምበር ወትሩ ኣብ ዝሓሸ ምንባር ኣይስምዕን። ኣብ ዝሓሸ ቦታ ምምዳብ ካልእ ዝበኣሰ ገጽ እውን ነይርዎ እዩ። ስለዚ ኸዓ በቲ ዘይልከፍ ገጹ ጠሚተ መልሲ ያዳለኹ። እወ በስመራ ምምዳበይ ዕድል ጊረ ተኾነ ምርር ኢልኒ እዩ ዘሎ። ናብራ ኣዝዩ ከቢድ እዩ። ብ145 ነቕፋ ኣብ ኣስመራ ስንታይ ክግበር ዝከኣል? መጽለሊ፣ መጓዓዝያ፣ ልብሲ፣ መግቢ፣ ናይ መዓልታዊ ሃለኽቲ ነገራት ፍጹም ኣይተኸኣለን። መረተይ እንተላይ ብምልክታት ክገልጾን እናፈተንኩ እዩ ባግበሪ ሰብ እንታይ በሊዑ ዲ ሓሊፍዎ እዚ ኩሉ ሽግር፣ እዚ ኩሉ ጽምዕን ጥሜትን፣ እዚ ኩሉ ሕሰም ገድሊ ንዝሓለፎ ኣደንጊጹ ንስምዒተይ ክእርሞ ፈቲኑ ሕሱም ከም ዝነበረ ይፈልጥ እየ። ይኹን እምበር ጅሆ ናይቶም ተሓሊፎም ዝበሃሉ ሕሰማት ክኸውን ኣይነበረንን። ንስኻ ከምዚ ንኽትብለንን ኣነ ከምዚ ኢለ ክነብርን ኢልካ እንተጌርካየስ ብኻ ገዲፍካ እያ። እንታይ ብኻ ገዲፍካዮ? ቃላተይ ደጊሙለይ። እወ ብኻ ገዲፍካዮ። ሕጂ ባዕለይ ገብሮም ኣለኹ። ትጋደል ነርካ ጋደል ኣለኹ። ስምዒተይ ኣብ መቆፅጻር
ሕርቃነያ መቕዋል ሰነፍኩ እዞም ናይ ሎሚ ነቲ ንሕና ዝሓለፍናየን ዝኸፈልናየን ክብሪ ትህብዎን ኢኹም ብወገን እውን ንዓይ ጥራይ ምውቃስ ኣቓሊ ኮይኑ ተሰምዖን ግዲ ኣሐፊሹ ደምደመ ምናልባት እውን ካባና ናብቶም ተካእቱ ዝኾንና ወለዶ ዝነበሮ ትጽቢት ኣንፈተ ኣብዚ ኸ ይምርዳእ ዝኣብየኒ ነቲ ንሱ ዝሓለፎ ኣነ ኽደግሞ ንቡር ገይሩ ካብ ወሰደ ብዛዕባ እቲ ዝተኸፍለ ዋጋ እምበር ብዛዕባ እቲ ዋጋ ከፊሉ ከስፍኖ ዝወፈረሉ ዕላማን ተግባራውነቱን ሕጂ ከም ህዝብን ሃገርን ክንህልወሉ ዝነበረና ደረጃ ኾነ ብግብሪ ክንሓልፎ ዘለና ህይወት ክዛረብ ዘይምድለዩ ድንግርግር ይፈጥረለይ ብውሽጠይ እዚታት እናሰላሰልኩ ንዝኸፈልካዮ ዋጋ ክብሪ ዝህቦን ዝኸልኦን ኣነ ዘይኮንኩስ ትውፅኢቱ እዩ ህሉ ኩነታትና ኸኣዩ ዘኽብረካን ዘየኽብረካን መለስኩ ነሱ ብዝኸፈሎ ዋጋ ኣነ ብዘለኽዎ ህይወት ክንካታዕ ጋብ ክልተ ወለዶ ከም በዓቲ ጋህበለ መሊሱ ገፍሐ ናብ ክንድድሩ እውን ሰፍሐ ኣብቲ ዝተፈጥረ ከፋት ድማ ኣዝዩ ዝጐልበተ ዓማፅ ወሰደ ገበለ ሰይጠነ ኣይከም ብሓይሉን ብድኸምና ኣዝዩ ዝደሓረ ዓመታት ብሓደ ኤርትራዊ ምሁር ዝተባህለት ኣዝያ ገላፂት ዘረባ መዛዘሚት ናይ ሎሚ ጽሕፍተይ ክትከውን ደልያ ንሓደ ባዕዳዊ ገዛኢ ንህዝቢ ኤርትራ ክንዲ ዝድለኸየ ጌርካ ኣጋፍዓዮ ርገጾ ኣድክዮ ኣሳቕዮ ኣጽንቶ እንተ ዝበሃል ክንዲዚ ህዝቢ ኤርትራ ኣብዚ እዋን ብገዛእ ደቁ ዝወርዶ ዘሎ ደራዕ ገይሩ ከዋርዶ ይመኽኣለን እዚ ሬድዮ ኤረና ድምፂ ራድዮ ኤረና እዩ